سينما سمري كابيزي رابيزي حيلنا للنار فلتت حبوز دستا سحاب سنيت رفتا نغسل النهار سينما سمري سلام زخبركم تخطاتلتي مدب سبورت وتئيتن تنتناوي تحستون شاد شاي مدرخ تور دي فرانس كلتشان 26 حيزنا لكم قريبنا لنا سناي مكتتال نمبل 113 غزيو زكايد زلو تور دي فرانس لومي حموس اب استخايده مبل شالشاي مدرخ سلوفينياوي تقداداماي غانتا يو اي تيم اماراتس تادي بوغاچا بينو قديمو بمئتاو عابي عوتا مزغيبلو ازي كاب باو تبغيسو ناب غافرني جدر استزازمه 186.2 كيلومتر زنوحاتو بداهي عقب غوبوتات زملو مدرخ اب وددر حفشاوي درجه مالت اب ناي جي سي ابي ناي غزي فللي زفطرن وددر زقيرن كوينو تمزغي بلو እዚ መድረኽ እዚ ሓያሎ በዳህቲ ጎቦታት ዝሓዘዩ ጋንታ UAE ቲም ኢማራትስ ካብ መበል 118 ኪሎሜትር ጀሚራ ንውድድር ክትቋጻጸሮ ፈቲናያ ኣብቲ ናይ መወዳእታ በዳሂ ዓቐበት ጎቦ ትርማሌ መቀናቕንቲ ፖጋቻ ዝኾነ ዮናስ ቤንገጋርድ ንፖጋቻ ክስዕቦ እኳ እንተፈተነ ፖጋቻ ግን ካብ መበል 43 ኪሎሜትር ጀሚሩ ብውልቁ ተሓዚ ዘይብሉ ክውንጨፍ ይተራዩ ኣብ ሓምሻይን ሎሚ ሻድሻይ መድረኽን ነታ ቢጫ ማልያ ተኸዲኑ ዝወዓለ ተውርስቴይን ትሬን ካብ ዩኖ ኤክስ ሞቢሊቲ ሎማ ሓሙስ ከቢድ መውደቕቲ ከጋጥሞን ከሎ ካብቶም ቀንዲ ተቀዳደምቲ ርሒቑ ብምትራፍ ቢጫ ማሊኡ ናብ ፖጋቻ ከረክብ ተገዲድሎ ንሱ ካብ ፖጋቻ ልዕሊ 19 ደቂቕ ድሒርኡ ውድድር ዛዚሙ በዚ መሰረት ውጽኢት መበል ሻድሻይ መድረኽ ቱር ዲ ፍራንስ ኣብ ቀዳሞት 5 ተቀዳደምቲ ቀዳማይ ታዴይ ፖጋቻ ካብ UAE ሳልሳይ አይዛክ ዴል ቶሮ ካብ UAE رابعي ريمكو إيفينيبول كاب ريد بول حمشاي دما بول سيكساس كاب ديكاتولونيام كم وصيت نايلو مستمزغبه غزي اب حفشاوي درجه مالت اب ناي جي سي دحر شادشاي مدرخ تمزغب زلو وصيت قداماي تادي بوغاچا كالاي يوناس فينغارد ب2 دقيقه 42 كاليتن دحيرو سالساي ايزاك ديل تورو ب3 دقيقه 27 كاليتن دحيرو رابعي ريمكو ايفينيبول ب3 دقيقه 30 كاليتن دحيرو حمشاي دما خوان ايسو ب3 دقيقه 34 كاليتن دحيرو تادي بوغاچا بسنكت زرعيو ناي بين خامق قدامن بورتو قلسن نايلومي مدرخ تشلامي كومباتيف رايدر كوينلو بمسرت مبل شادشاي مدرخ زوص وقع وصيت بينام جرماي كاب NSN مبل 160 كوينو وددرو زازيمو استمزغبه ساعات 5 ساعات 14 دقيقه 15 كاليتن كوينو كابتي قديمو ب 4 ساعات 32 دقيقه 7 كاليتاتن زاتو ناي مدرخ تعواتي تادي بوغاچا ب 42 دقيقه 8 كاليتاتن دحيري وددرو زازيمو زي تررتي عقبتات زملو مدرخ زي نسبرينترات كبيد بمنبارو بينام جرماي مستم كالوت ناي سبرينت تقادمتي كم بعال ياسبر فيليبسن اب ناي دحريت گجله مالت جروبيتو بمخان نتناي غزي گدب حليو وددرو بسلام زازيملو ابزلو مستخايده مبل شادشاي مدرخ تور دي فرانس وددروم زي جمرو وي جميروم زي قارصو 4 تقادمتيوم نساتهم دما أليكس مولينار ابزنايلوم مدرخ يتساتفن تمالي اب مبل حمشاي مدرخ بزغاطم مودقتن كموصيتو زسعبلو كبيد غداتن نا يمانيتي ايدو عصمي سلسته سبره لومي وددر كجمراي كالن برت فان ليبرغ كاب سودال كويك ستيب اب مجمرتا دقايق نايت وددر كقارصن كلو هولنداوي سبرينتر RVD دي كلاين كاب تودور برو اب تنايلومي بداهي غوبوتات زعبللو مدرخ كدمع سلازي كاله وددرو كقارص وسينو سيان اي تو دبروكس ناي غانتا موفي ستار حفشاوي درجه مراح زنبره بلجيماوي بسنكرسنن ناي كبدي صقمن كقصل سلازي كاله اب عقبه ترماليو وددرو اقاريصو زناي لومي مدرخ وصيت تادي بوغاچا اب زناي 2026 تور دي فرانس حيال بقعت زريلو زلو خوينو مستقندي مقناقنتو يوناس فينغارد زلو ناي 2 دقيقه 42 كاليت فللي نقصالي مدرخات تور دي فرانس زياده هونطين وطرت زملون كغبرو خمس خلي امت بينام جرماي ابزلو مستخايده شادشاي مدرخ تور دي فرانس قندي اتوكرو اب تقديمو زنبره ماكلاي سبرينت نطبي مكابينيرو ام بل 59 نطب 1 كيلومتر اب
ዝነበረ ናይ ፑዛክ ማእከላይ ስፕሪንት ቢንያም ግርማይ መበል 5 ኮይኑ ውድድሩ ፈጺሙ በዚ ድማ 12 ተወሳኺ ነጥቢ ክረክብ ክኢል እዩ እታ ስፕሪንት ማድስ ፔደርሰን ክዕወተላ እንከሎ ቪክቶር ካምፔናርትስ ካልኣይ ማክስ ካንተር ድማ ሳልሳይ ኮይኖም ኣትዮም ቅድሚ ሎሚ ሻድሻይ መድረኽ ምጅማሩ ቢንያም ግርማይ ብ79 ነጥቢ ኣብ መበል ካልኣይ ደረጃ እዩ ነይሩ ድሕሪት ሎሚ ዘመዝገቦ 12 ነጥቢ ጠቕላላ ነጥቡ ናብ 91 ክብ ኣቢልዎ ኣሎ ይኹን እምበር እቲ ኣብ ሳልሳይ ደረጃ ዝነበረ ማክስ ካንተር ሎሚ 16 ነጥቢ ብምውሳኽ ጠቕላላ ነጥቡ 93 ስለ ዝበፅሐ ንቢንያም ብ2 ነጥቢ በሊፅዎ ኣሎ በዚ ምክንያት ድማ ቢንያም ግርማይ ብግዝያዊ ደረጃ ካብ መበል ካልኣይ ናብ መበል ሳልሳይ ደረጃ ወሪዱ ኣሎ ማዲስ ፔደርሰን ብ168 ነጥቢ ነቲ ደረጃ ብሰፊሕ ፍልልይ ይመርሖ ኣሎ ጋንታ ቢንያም ግርማይ ማለት NSN ሳይክሊንግ ቲም ንቢንያም ኣብቲ ናይ መእተዊ ማእከላይ ስፕሪንትን ምሕጋዝን ነታ ሃዲማ ዝነበረት ጉጅለ ንምቁፅፃርን ኣብ ቅድሚት ናይ ተርታ ማለት ፔሌቶን ኮይና ክትስሕብ ተረኣያ እዛ መድረኽ እዚኣ ተረርቲ ዓቐበት ብፍላይ ዓቐበታት ቱርማሌን ኣስፓናን ዝሓዘት ስለ ዝነበረት ቢንያም ከም ሓደ ስፕሪንተር መጠን ነቲ ማእከላይ ስፕሪንት ብተዛማዲ ደሓን ዝኾነ ነጥቢ ድሕሪ ምውሳዱ ቀንዲ ዕላምኡ ውድድሩ ኣብ ውሽጢ እቲ ዝተወሰነ ናይ ግዜ ገደብ ማለት ታይም ሊሚት ምዝዛም እዩ ነይሩ ሎሚ መድረኽ ዓቢ ናይ ስትራቴጂን ደረጃን ለውጢ ዘምፅአ እዩ ነይሩ ካብዚ መድረኽ ዝተዓዘብናዮም ዘይተጸበናዮም ውጽኢታትን ትዕዝብትታትን ተዳሪእና ቅድሚ እዚ መድረኽ ምጅማሩ ኣብ ዝተዋሃበ ግምት ካብቶም ድምፂ ዝሃቡ ሰባት ትሬን ነታ ቢጫ ማልያ ክዕቅባ ኢሎም ተጸቢዮም ነይሮም ይኹን እምበር እቲ ተቐዳዳማይ ብሰንኪ ዘጋጠሞ ሓደጋ መውደቕትን ድሕሪኡ ዘስዓቦ ናይ ኣካላዊ ብቕዓት ምንካይን ካብቶም ቀዳሞት ጉጅለ ርሒቑ ብምትራፍ ልዕሊ 19 ደቂቕ ክሳራ ግዜ ኣጋጢሞ እዩ እዚ ድማ ነቲ ውድድር ብዘይተጸበናዮ መንገዲ ካብ ሓፈሻዊ መሪሕነት ኣውፂዎ ኣሎ ፖጋቻ ክዕወት ምኽኣሉ ዘይተጸበናዮ እኳ እንተዘይኮነ እቲ ኣብ መንጎኡን ኣብ መንጎቲ ቀንዲ መቕናቕንቱ ዮናስ ቬንገጋርድን ዝተፈጥረ 2 ደቂቕን 38 ካልኢትን ፍልልይ ግዜ ግን ኣዝዩ ሰፊሕን ዘይትጽቢታዊን እዩ ፖጋቻ ኣብ ዓቐበት ቱርማሌ ካብ መበል 43 ኪሎ ሜትር ጀሚሩ ዘርኣዮ በይንኻ ናይ ምዝዋርን ምጥቃዕን ልሙድ ዓቕሚ ንቬንገጋርድን ንኻልኦት ተቐዳደምትን ሓያል ጸቕጢ ፈጢርሎም እዩ እዚ ፍልልይ እዚ ኣብ ዝመእተዊ መድረኻት ቱር ዲ ፍራንስ ንፖጋቻ ልዑል ናይ ስነ ኣእምሮን ግዜን ብልጫ ሂብዎ ኣሎ መንእሰይ ተቐዳዳማይ ወዲ ጋንትኡ ፖጋቻ ዝኾነ ኢሳቅ ዴልተሮ መበል ሳልሳይ ከምኡውን ፖል ሴክሳስ መበል 5 ኮይኖም ክዛዝሙ ምኽኣሎም ንብዙሓት ዘገረመ እዩ ዴልተሮ ንፖጋቻ ኣብ ዓቐበት ቱርማሌ ጽቡቕ ገይሩ ድሕሪ ምሕጋዙ ባዕሉ እውን ሳልሳይ ኮይኑ ብምእታው ኣብ ሓፈሻዊ ደረጃ ማለት GC ናብ መበል ሳልሳይ ደረጃ ደይብሎ ብተመሳሳሊ ፖል ሴክሳስ እውን ምስቶም ዓበይቲ ተቐዳደምቲ ማዕረ ብምጉዓዝ 5 ኮይኑ ከኣቱ ምኽኣሉ ኣብዚ ቱር ዲ ፍራንስ ሓድሽ ወለዶ ተቐዳደምቲ ብቕዓቶም ዘመስክሩሉ ዘለዉ ምዃኑ እዩ ዘርኢ ናይ ጋንታ ሙቪስታር ተስፋ ዝነበረ ሲያን ኣይት ደብሩክስ ውድድሩ ምቁራጹ ከምኡውን ሾንኹን ኣብ ቀዳሞት ተሰሪዑ ድሕሪ ምጽናሕ ናይ ግዜ ክሳራ ምግጣሙ ናይ ሎሚ ዘይትጽቢታዊ ኣጋጣሚታት እዮም ሾንኩን ቅድሚ ሎሚ ውድድር ኣብ ሓፈሻዊ ደረጃ ማለት GC ብ28 ካልኢ ጥራይ ድሒሩ ኣብ ካልኣይ ደረጃ እዩ ተሰሪዑ ነይሩ ይኹን እምበር ኣብ ዓቐበት ኣስፓን ክተርፍ ምጅማሩ ነታ ንጋንትኡ ማለት EF ኤዱኬሽን ዝነበረት ናይ መሪሕነት ተስፋ ክኸስራ ተገዲድዩ ብሓፈሻዊ ገምጋም መበል ሻድሻይ መድረኽ ቱር ዲ ፍራንስ ንብዙሓት ንፉዓት ተቐዳደምቲ ከም ኩን ቶርስተይ ትሬን ፈታኒ ከም ዝነበረ ክንርዳእ ኽኢልና ኣለና በኣንጻሩ ግን ጋንታ UAE ቲም ኢማራትስ ብፖጋቻን ዴልቶሮን ኣቢላ ነቲ ውድድር ብቕልጡፍ ክትቋጻጸሮ ከም ዝጀመረት ዝተመስከረሉ መድረኽ እዩ ነይሩ ክበሃል ይከኣል ቢንያም ግርማይ ኣብቲ ሎሚ ኣብ መበል 59.1 ኪሎ ሜትር ዝተኻየደ ማእከላይ ስፕሪንት መበል 5 ደረጃ ሒዙ ዝዛዘመሉ ነቲ ቀዳማይ ደረጃን ዝለዓለ ነጥብታትን ክዕወተሉ ዘይከኣለሉ ቀንዲ ምኽንያታት ብታክቲክን ምንቅስቓስን ክግምገም እንከሎ እቲ ዝዓበየ ታክቲካዊ ምኽንያት ገለ ተቐዳደምቲ ካብቲ ውድድር ብኣግኡ ማለት ኣብ መበል 3 ኪሎ ሜትር ካብ ፔሌቶን ሃዲሞም ስለ ዝወፅዩ ማድስ ፔደርሰንን ቪክቶር ካምፔናርትስን ቀዲሞም ብምህዳም ኣብ መንጎኦምን ኣብ መንጎ ፔሌቶንን ሰፊሕ ፍልልይ ክፈጥሩ ኽኢሎም በዚ ምኽንያት ድማ ፔሌቶን ከይርከበት ኣብ ማእከለይቲ ስፕሪንት ስለ ዝበፅሑ እተን ቀዳሞት ክልተ ደረጃታት ማለት ቀዳማይ ደረጃ 25 ነጥቢ ካልኣይ ደረጃ 20 ነጥቢ ብዘይ ዝኾነ ተቓጻጺ ኣብ ሕቑፊ ሳንዱቕ ነጥቦም ከእትዉ ኽኢሎም እዚ ድማ ንቢንያም ግርማይን ንኻልኦት ኣብ ፔሌቶን ዝነበሩ ስፕሪንተር
ስፕሪንተራትን ነቲ ቀዳማይ ደረጃ ናይ ምውሳድ ዕድል ኣጽቢቦምሎም እዮም። ማድስ ፔደርሰን ንቀጠልያ ማልያ ንምውሓስ ሎሚ ምስ ተሃዲማ ዝወፀት ጉጅለ ክሓብር ብምውሳኑ ብሉጽ ናይ ታክቲክ ብልጫ ረኺቡ እዩ። ፔደርሰን ኣብ ተሃዲሙ ዝወፀላ ጉጅለ ኮይኑ ብዘይ ዝኾነ ናይ ፔሌቶን ጸቕጢ ነታ ናይ ቀዳማይ ደረጃን 25 ነጥብን በቐሊሉ ክዕወተለን ክኢሉ። ፔሌቶን ነታ ስፕሪንት ምስ ቀረቡ እቶም ዝተረፉ ስፕሪንተራት ነቲ ካብ መበል ሳልሳይ ደረጃ ጀሚሩ ዘሎ ነጥብታት 16 ነጥብ ንታሕቲ ንምውሳድ ብርቱዕ ቅጽበታዊ ውድድር ገይሮም እዮም። ቢንያም ግርማይ ወላ እኳ እንተጠቓለሰ ኣብቲ ናይ ስፕሪንት ማለት ፔሌቶን ስፕሪንት ግን ማክስ ካንተር ሳልሳይ ደረጃ ከምኡውን ያስፐር ፊሊፕሰን ራብዓይ ደረጃ ብምሓዝ ቀዲሞም ኣትዮም። ጋንታ ቢንያም ማለት ኤንኤስኤን ነታ ሃዲማ ዝወፀት ጉጅለ ንምርካብን ንቢንያም ኣብ ጽቡቕ ደረጃ ንምስራዕን ኣብ ቅድሚት ኮይና ክትስሕብ እኳ እንተፈተነት እቲ ጸቕጢ ግን ነቶም ሃዲሞም ዝነበሩ ተቓዳደምቲ ቅድሚት ስፕሪንት ክረኽቦም ኣይከኣለን። ቢንያም ግርማይ ነታ ስፕሪንት ዘይተዓወተሉ ምኽንያት ብሰንኪ ሕመቕ ብቕዓት እዩ ኢልካ ብድፍረት እኳ ክትብል ዝከኣል እንተዘይኮነ የግዳስ ከም ቀንዲ ተወዳዳሪ ቀጠልያ ማልያ ካብ እግሪ ፔደርሰን ክተርፍ ኣይነበሮን ዝብል ኩልና ንሰማምዓሉ ሓቂ እዩ። ብመሰረት እቲ ሎሚ ሐሙስ ዝተዛዘመ መበል ሻድሻይ መድረኽ ቱር ዲ ፍራንስ 2026 ዝወፀ ወግዓዊ ጸብጻብ እንተረኣ ተመልኪትና ኣብ ዝተፈላለዩ ምድባት ዘሎ ሓፈሻዊ ደረጃታት ከም ዝስዕብ ይመስል። ኣብ ናይ ብሉጽ መንእሰይ ማለት ጻዕዳ ማልያ እዚ ውድድር እዚ ንዕድሚኦም ትሕቲ 25 ዓመት ንዝኾኑ ተቐዳደምቲ ዝምልከት ኮይኑ እቲ መሪሕነት ብመንእሰይ ሜክሲካዊ ኣባል ጋንታ ዩኤኢ ኣይዛክ ዴል ቶሮ ይምራሕ ኣሎ። ካልኣይ ደረጃ ኹዋን ኣይሶ ካብ ሊድል ትሬክ፣ ሳልሳይ ፖል ሴክሳስ ካብ ዴካቶሎን፣ ራብዓይ ሌኒ ማርቲነዝ ካብ ባህሬን፣ ሓምሻይ ድማ ማቲያስ ካብ ሊድል ትሬክ። ኣብ ናይ ደረጃ ነጥቢ ማለት ንቀጠልያ ማልያ ኣብ ዝግበር ውድድር እዚ ብሉጻት ስፕሪንተራት ዝቀዳደሙሉ ማልያ ኮይኑ ማዲስ ፔደርሰን መሪሕነቱ ኣጽኒዕዎ ክቕጽል እንከሎ ቢንያም ግርማይ ድማ ኣብ ሳልሳይ ደረጃ ይርከብ። በዚ መሰረት ካልኣይ ማክስ ካንተር፣ ራብዓይ ድማ ያስፐር ፊሊፕሰን ከምኡውን ሓምሻይ ታዴይ ፖጋቻ ካብ ዩኤኢ ብ75 ነጥቢ። ኣብ ናይ ደረጃ ዓቐብ ማለት ነጠብጣብ ማልያ ኣብ ዝግበር ውድድር ድማ እቲ ሎሚ ኣብ ዓቐበታት ቱርማሌን ጋቫርንን ብሉጽ ብቕዓት ዘርአየ ታዴይ ፖጋቻ ንመሪሕነት ነጠብጣብ ማልያ ካብ ፈረንሳዊ ኣሌክስ ባውዲን ተረኪቡሎ። ካልኣይ ዮናስ ቬንገጋርድ ብ19 ነጥቢ፣ ሳልሳይ ሌኒ ማርቲነዝ ብ16 ነጥቢ፣ ራብዓይ ኣሌክስ ባውዲን ብ13 ነጥቢ፣ ሓምሻይ ድማ ፖል ሴክሳስ ብ12 ነጥቢ። ኣብ ናይ ሓፈሻዊ ደረጃ ናይ ጋንታ ድማ እዚ ደረጃ እዚ ኣብ ነፍሲ ወከፍ መድረኽ ብድምር ሰዓት ናይቶም ቀዳሞት ሰለስተ ተቐዳደምቲ ነፍሲ ወከፍ ጋንታ ዝውሰን ኮይኑ ጋንታ ሊድል ትሬክ ነቲ መሪሕነት ብሰፊሕ ፍልልይ ትመርሖላ። ካልኣይ ደረጃ ዘላ ድማ ሬድ ቡል ኮይና ብ27 ደቂቕን ሓደ ኻሊኢትን ድሒራላ። ኣብዚ ናይ 2026 ቱር ዲ ፍራንስ ክሳብ መበል ሻድሻይ መድረኽ በፂሑ ኣብ ዘሎ እዋን ኣብቲ ንቀጠልያ ማልያ ዝግበር ዘሎ ናይ ሰለስተ ሓያላት ስፕሪንተራት ማለት ማዲስ ፔደርሰን 168 ነጥቢ፣ ቢንያም ግርማይ 91 ነጥቢ ከምኡውን ያስፐር ፊሊፕሰን 86 ነጥቢ ኣብ ግምት ብምእታው ግብራዊ ዓቕሚ ቢንያም ምስቶም ካልኦት ከመይ ኣሎ ንዝብል ሕቶ ነፍሲ ወከፎም ዘለዎም ብቕዓት ታክቲካዊ ኣገባብን ናይ መጻኢ ዕድላቶምን ክንዕዘብ ክንግደድ ኢና። ማዲስ ፔደርሰን ዘ ኦል ራውንደር ፓወር ሆርስ ተቐዳዳማይ ኢሎም እዮም ዝጽውዕዎ። ፔደርሰን ንጡፍን ተሪርን ስፕሪንተር እዩ። ኣብ ኣሸጋሪ ኩነታት ኣየር ኣብ በዳህቲ ዓቐበታትን ፈታኒ ናይ መወዳእታ ስፕሪንታትን ፍሉይ ብቕዓት ኣለዎ። ሎሚ ኣብ መበል ሻድሻይ መድረኽ ከም ዝተረኣየ ኣብ ናይ ዓቐብ መድረኽ እኳ ከይተረፈ ቀዲሙ ብምህዳም ነጥቢ ክእክብ ምኽኣሉ ካብቶም ተራ ስፕሪንተራት ዘለዎ ፍልልይ ዘርኢ እዩ። ታክቲካዊ ብልጭኡ ጋንታ ሊድል ትሬክ ንፔደርሰን ልዑል ናይ ምሕጋዝ ብቕዓት ዘለዋ ጋንታ ይረኺቡ። ፔደርሰን ብ168 ነጥቢ ነቲ ደረጃ ብሰፊሕ ፍልልይ ክመርሖ ምኽኣሉ ኣብተን ዝቕጽላ ናይ ጎላጉል መድረኻት ብናጽነትን ብውሕስነትን ክጻወት ዕድል ክህቦ እዩ። ድኽመቱን ተራሪና ኣብቲ ሙሉእ ብሙሉእ ጎልጎል ዝኾነ ናይ ሓባር ቅድድም ማለት ፍላት ባንች ስፕሪንት ካብ ቢንያም ግርማይ ብቕልጣፈ ንድሕሪት ክተርፍ ይኽእል እዩ። ቢንያም ግርማይ እቲ ንጎቦ ዝብድህ ስፕሪንተር ወይ ድማ ዘ ፓንቸር ስፕሪንተር ተባሂሉ ይጽዋዕ። ቢንያም ሓያል ናይ ዓቐብ ስፕሪንት ዘለዎ ተቐዳዳማ እዩ። እቶም ተራ ስፕሪንተራት ኣብ ማእከላይ ዓቐበታት ክተርፉ ከለዉ ንሱ ግን ምስቶም መራሕቲ ሓሊፉ ነጥቢ ክወስድ ዝኽእል ብቕዓት ኣለዎ። ኣብ ውሽጢ ዝተፈላለዩ በዳህቲ መድረኻት ጽቡቕ ደረጃ ሒዙ ናይ ምእታው ብቕዓት እውን ካብቲ ዝልለየሉ እዩ። ታክቲካዊ ብልጭኡ ቢንያም ነቲ ኣብ መንጎኡን ኣብ መንጎ ፔደርሰንን ዘሎ ናይ ነጥቢ ፍልልይ ንምጽባብ ኣብተን ማእከላይ ዓቐበት ዘለዎን ማለት ሮሊን ወይ ድማ ሂል ስቴጅስ መድረኻት ዝለዓለ ነጥቢ ክወስድ ይኽእል እዩ። ድኽመቱ ጋንታ ኤንኤስኤን ሳይክሊንግ ቲም
ኒቢንያም ኣብ ቅድሚት ንምስራዕ ብርቱዕ ጻዕሪ ትገብር እኳ እንተኾነት ምስቲ ጋንታ ኣልፒሲን ዘለዋ ሙሉእ ብሙሉእ ንስፕሪንት ዝተዳለወ ሓያል ናይ ሊድ ኣውት ጉጅለ ክትነጻጸር እንከላ ግን ገና ብዙሕ ዝተርፋ ስራሕ ኣሎ። እዚ ድማ ኣብ ጎልጎል ዝኾነ ማለት ፍላት ስፕሪንትስ ኒቢንያም ተጽዕኖ ካብ ዝፈጥረሉ ጉዳይ እዩ። ያስፐር ፊሊፕሰን እቲ ናይ ጎልጎል ንጉስ ወይ ድማ ዘ ፍላት ስፕሪንት ኪንግ ተባሂሉ ዝፍለጥ። ፊሊፕሰን ኣብ ሙሉእ ብሙሉእ ሌጣ ጎልጎል ወይ ድማ ፍላት ሮድ ኣብ ዝግበር ናይ ሓባር ቅድድም ቅጽበታዊ ውድድር ብቕልጣፈ ዝወዳደሩ የለን። ጋንታ ኣልፒሲን ንዕዑ ቀዲማ ንምስዳድ ፍሉይ ናይ ታክቲክ ብቕዓት ዘለዋ ጋንታ እያ። ታክቲካዊ ብልጭኡ ፊሊፕሰን ወላኳ ብ86 ነጥቢ ኣብ መበል 4ይ ደረጃ ይሃሉ እምበር እተን ዝቕጽላ መድረኻት ንኣብነት መበል 7ን 8ን መድረኻት ሙሉእ ብሙሉእ ጸፋሕትን ንስፕሪንተራት ዝጥዕማን ስለ ዝኾና ንዕዑ ብዙሕ ዕድላት ክፈጥራሉ እየን። ፊሊፕሰን ነዘን መድረኻት ቀዲሙ ብምዕዋት ነቲ ዘሎ ፍልልይ ብቕልጡፍ ከጽብቦ ትጽቢት ክግበረሉ እዩ። ድኽመቱ ኣብ በዳህቲ ዓቐበታት ዘለዎን መድረኻት ዘለዎ ብቕዓት ትሑት እዩ። ከም በዓል ፔደርሰን ቀዲሙ ሃዲሙ ናይ ማእከላይ ስፕሪንት ነጥብታት ናይ ምውሳድ ዕድሉ ኣዝዩ ዝተሓተ እዩ። ስለዚ ሓፈሻዊ ገምጋም ተወዳዳርነት ናይዞም ሰለስተ ስፕሪንተራት ወይ ናይ ሹካ ተቐዳደምቲ ኣብ ጸፋሕቲ መድረኻት ፊሊፕሰን ቀዳማይ ዕድል ክህልዎ ኸሎ ፔደርሰንን ቢንያም ግርማይን ግን ዝተረፋ ነጥብታት ንምውሳድ ዝያዳ ክቃለሱ እዮም። ኣብ ማእከላይ ዓቐበት ዘለዎ መድረኻት ማለት ሮሊንግ ወይ ድማ ሂሊ ስቴጅስ ቢንያም ግርማይን ማዲስ ፔደርሰንን ልዑል ብልጫ ኣለዎም። ኣብዚ መዳይ ቢንያም ንፔደርሰን ንምቕዳም ጽቡቕ ናይ ታክቲክ ምንቅስቓስ ክገብር ኣይጽጉሞን እዩ። ፔደርሰን ሎሚ ብዘርኣዮ ስልቲ ማለት ኣብ ናይ ጎቦ መድረኽ ቀዲሙ ብምህዳም ነጥቢ ብምውሳድ ነቶም ክልተ ተቐዳደምቲ ሓያል ናይ ኣእምሮ ጸቕጢ ፈጢሩሎም ኣሎ። ብሓፈሻዊ ገምጋም እዚ ውድድር ገና ኣብ መጀመርትኡ ስለ ዝርከብ እተን ዝቕጽላ መድረኻት ብፍላይ መበል 7ን 8ን ነዚ ናይ ቀጠልያ ማልያ ቅልስ ዝያዳ መልክዕ ክህቦ እየን። ቢንያም ግርማይ ኣብ ሳልሳይ ደረጃ ኮይኑ ነቲ ፍልሊ ንምጽባብ ዘለዎ ተስፋ ጽቡቕ ክኸውን እዩ። ምስቶም ክልተ ሓያላት ስፕሪንተራት ዝግበር ዘሎ ውድድር ግን ቀጻሊ ጻዕርን ታክቲካዊ ብቕዓትን ከምኡውን ናይ ጋንታ ሓገዝን ግድን ከድልየ እዩ። ዝኸበርኩም ተኸታተልትና ናይ ሎሚ ትሕዞና ኣብዚ ይፍጸም። ጽባሕ ኣብ ናይ 7ይ መድረኽ ማለት ንቢንያም ግርማይ ኣብ እትምችእ መድረኽ ኢና ክንራኸብ ንቢንያም ጽቡቕ ዕድል ዓወት ንምንየሉ። ዝኸበርኩም ተኸታተልትና ንስኹም ድማ ንመደባትና እንዳተኸታተልኩም ንቪድዮና ድማ ላይክ ሼር ብምግባር ናብ ኩሉ ክባጻሕ እናገበርኩም ክትቅጽሉ ንላቦ ሰሰናዩ። ሲነማ ሰመሬ ሰመሬ ካብ ጊዜ ናብ ጊዜ ሓይልና ደደበ ፍልጠት ሓጐስ ደስታ ሰሓቕ ስኒት ሩፍታ መኽሰል እናሃረ ሲነማ ሰመሬ